زل خليخا بتصنعتك دورك متائخا زائري ترانا ديك حري كمول زري نعقا تفري ازبح انتبو بالحق بلازبو تحسس سلمي لو مخمت مالي أمينة مريدو دعقا حيزة نسينه أمينة مريدو دعقا حيزة نسينه سلام تخطاتلتنا إذا channel كما يتخونوا تبوك تكونوا ناي وترو تمنيتنان بحقنانيو أمبار لومون كم وترو نخلو زيناتات فتشنا نعانا يبقعيو كنفلط لنا كنستعول لنا كنمهار لنا زبلنا يا رستات إذنا لكم قريبنا لنا أمبارنا لو مارستي حيال دندان زنبري سبديو هاجر ديو حيل ديو كود كله ويكأرو كله زقات موت أجمعتنا نرزال لنا ناي تشاينا ناي راشان نفرت كوينات أب كل عير أمريكا كزم بيها كم استرخبا أمريكا دما كسع كندي أب كل عير ناي كانوا هجرات تركب نيرا يكون سلومي راشان تشاينان انتاي كي تحدلا بيلوم نفرتهم وسيدوم أب كل عير ناي أمريكا كم استرعيو إذا خا مجمريا كسد هيكون بتدقاقامي زرزو لمعبالتات يبزوها نزي أبستفل عليه من البات أبزنا نيتو ترينينج قبر خلو بزح جزء نفرت كيناتنا أمريكا دي نيتو تنكس عصالو ناي راشا بقلت في مزيان من قد خمس غيراخ قبرون بزح فيديوهات أبيكس واتسيو أبزي أمس أخلكم أنا اللوس لذي إتو كونفرونتيشن ويون دفرت قبل الأمريكا تغيرو زلو بفل لايد ما أمريكا تشاينا راشانسي بحد نفرتنا بريران يوم منزلو زنتاي مالتيو نحنا بحدا ينازلنا انتاي كتقبروا تقول انتاي تعاقمهم يمزلوا زي الامريكا دما انتاي تبلع الله حج خصمويهم زي بحق اذا قربكم ذاتي let's start with the breaking story الشعوتي منستر بديتو زينا امريكا منستري مكل خلنا امريكا استزاربو حتوتات حديث زملسو كنرينا this is very interesting story بزو كونتاتنا يوكرينن ناي راشان كم دما امريكا تشاينا اتقبروا تفتن زلا متفنان طرز كم زبصح زنصر كونتاتيو let's listen now. We're following a developing story this morning. For the first time ever, 2 Chinese military planes have been intercepted in international waters near Alaska. That's according to the North American Aerospace Defense Command. The Chinese bombers were accompanied by 2 Russian long-range bombers yesterday. U.S. and Canadian fighter jets were sent to... So, زيندري ينزلنا نور بومبرز كبحال كله أتصنعنا كملساينا أبزيا full story رخيبة يالله أبزا في full story. Washington, D.C. wasn't the only American hotspot yesterday. There were also startling developments at the other end of the country. The U.S. was forced to scramble its jets because some unwelcome guests were seen in the west, near the state of Alaska. A fleet of aircraft entered America's air defense identification zone, aircraft from Russia and China. These were 4 nuclear-capable bombers, 2 Russian Tu-95s and 2 Chinese air... So, this is incredibly serious stuff. مالت اتيز قبر زلو متفنان ويون موددار ناي بحكي كم معلتنا معلتي نلع لقصنا بالرخيز خيزلو نابيو انتاي كون موداتو we don't know that I don't know زي سكبك مايكل لكن نتستورنا معنا تخطاتلنا اتيزلو كنتات كنقلص لكم كفتنينا سلازي كلته نفرت كوينات بومبرس بحالا مبزحت غزي نيكولاراوي اصوار اوشتن زحزا نفرتين نورمال غا بومبرس بيننا كدانين كالوت عجبت نفرت اللون اذا نفرت زي انفلويز قبرن دما كلتا ناي راشا كلتا دما ناي تشاينا مخانني لذي كلتا سوبر باورز ميليتري ان ايكونوميك سوبر باورز في الله بقوا بعينو تدرنا كتريم كلها تشاينا بلس راشا this combination is بفصم كودادرو زغل حيلي يلن بوتهدراوا عيني تشاينا تدمر راشا كالوت كل تدماميرهم كركبو زغلو حيلي يكونن It's incredibly powerful combination. بين راشا بتزلوا military capability وعقم بزوان بس حتى زلا بين راشا يزبلكم زلوا أمها ملو حيلا كي تتكمل كلا نبملو أمريكا نبملو أوروبا combined كوينو أبي يوكرين كسرائيل كالنا له بملو يزبلكم. نسران شو عتني نسران شو تجينا قرات كباب ثلاثة بس حنيتو زغونو كباب اليابان ونحجزوا هبالو كباب الكالوت كلها توبنا تحجزوا خلوا بملو تدميرهم أب يوكرين مزيوم سرايتنا يوكرين تتكيمم نراشا منق قبل واي كالونا له. So imagine now
ኣሜሪካ ኩሉ ዘለዋ ኣብ መኻዚኖ ዝነበራ ፅዋር ከምኡ ድማ ኤውሮጳ ብምሉእ ኣብ መኻዚኖ ዝነበራ ፅዋር ኣብ ዩክሬን ሰዲዶሞ ተቃፂሉ እዩ ተስተረፈ ድማ ኣብ እስራኤል ከይዱ እሱ እውን ተቃፂሉ እዩ ወይ እውን ኣብ መኻዚኖ ናይ እስራኤል ከይዱ ኣሎ ካብ ክምለስ ኣይክእልኒ እዚ ኩሉ ገይሮም ከለዉ ሕጂ ምስ ሓደ ዘይተተንከፈ ንዓመታት ምሉእ ሓይሉ ዓቂቡ ዝነበረ ሓይሊ መን እዩ እዚ ሓይሊ እዚ ቻይና ዝበሃል ሓይሊ ምስ ራሻ ኮምባይንድ ኮይኑ ኣብ ኣሜሪካ ኣብ ድርቂ ኮይና ኣሜሪካ ክመፅእ ጀሚሩ ኣሎ እዚ ከዓ ንኣሜሪካ ክድንን ስለ ዘለየ ኣይኮነን ኣሜሪካ ኣብ ኣፍንጫ ቻይና ኮይና ብዙሕ ዕግርግር ስለ ትፈጥር ዘላ ብመንገዲ ታይዋን ብመንገዲ ፊሊፒን ብመንገዲ ካልኦት ኣርእስታት ወሰደት እውን ብዙሕ ሽግራት ስለ ትፈጥረላ ዘላ እምበኣር እንድሕር ከምኡ ትገብሩ ኮይንኩም ንሕና ድማ ከመይ ጌርና ኣብቲ ከባቢኹም ሽግር ንፈጥር ብፍላይ እቲ ኣርኪቴክት ዝበሃል ከመይ ገይሮም ኮንትሮል ክገብርዎን ብዙሕ ኢንቨስት ኣብኡ ክገብሩ ቻይናን ራሽያን ውጥናት ገይሮም ከም ዘለዎ ካልእ ቪድዮታት ገይረልኩም ነይረ በት ዲስ ኢዝ ቢካሚንግ እንታይ እዮም ዘርእዩ ዘለዉ ሓንቲ ናተይ መረዳእታ ኣብዚ እዋን እዚ ቻይናን ራሽያን ንኣሜሪካ ንዕንውግእ ግጠመና ኣይኮነን ዝብልዎ ዘለዉ ዘለኩም ዓቕሚ ንሕና እውን ኣለና ክትገጥሙና ተደሊኹም ንፈርሃኩም ኣይኮናን ስለዚ ልዕልኹም ማዕረኹምን ዓቕሚ ስለ ዘለና ዓቕሞም እዮም ዘርእይዎም ዘለዉ ዓቕሚ ምርኣይ ድማ ፕሮጀክሽን ፓወር ይበሃል እዚ ፓወር ፕሮጀክሽን ንውግእ የድሕን እዩ ብዙሕ ግዜ ዓቕሚ ናይ ዘለካ ዓቕሚ ከተርኢ ተኽኢልካ ትፀላይካ ክሰግእ ክእል እዩ ነቲ ክገብሮ ዝኽእል ዕብዳን ወይ እውን ወራር ጠጠው ከብሎ ክእል ስለዚ ቻይናን ራሽያን ድማ power projection is sixes. And they weren't alone, of course. Bombers always travel with company. These bombers were accompanied by Su-30SMs and Su-35s. The aircraft were apparently conducting joint training drills. You can see them in this video. The Russian bomber is being refueled mid-air, which is a standard drill. So, كمرين دلنا training is قبل زلا وتحضروا لممد يزبال وتحضروا لممد لومي هذا classical ويكا بقى نبور زخونة تريي كوين زلو. ራሽያ ምስ ቻይና ወታደራዊ ቅድሚ ሒደት መዓልታት ናይ መራኸብ ኩናት ልምምድ ክገብሩ ቀኒዮም ቻይና ምስ ቤላሩስ ኣብ ዶብ ናይ ኤውሮፓ ኣብ ከባቢ ፖላንድ ኣብ ከባቢ ኔቶ 5 ኪሎ ሜትር ጥራይ ርሒቆም ወታደራዊ ልምምድ ክገብሩ ቀኒዮም ወዲዮም ናይ ወዱን ከማ ነዊሕ ገይሩ ነይሩ ቻይና ምስ ራሽያ ከምኡውን ምስ ኢራን ኮይኖም ኣብ ህንዳዊ ውቅያኖስ ትሬኒንግ ከም ዝገበሩ ንዝክሮ እዩ በንጻሩ ኣሜሪካ ምስ መን ኮይና ዘይትገብር ዘላ ትሬን ሓንሳብ ምስ ኣርሜንያ ትኸውን ሓንሳብ ምስ ኔቶ ኮይኑ ይግበር ሓንሳብ ምስ ቻይና ፊሊፒን ጃፓን ፊሊፒን ንሳቶም ኮይኖም ይገብሩ መዓት መናውራ እዩ ዝግበር ዘሎ ምስ ደቡብ ኮርያ ኮይንካ ዝግበር ኣሎ መዓት ስለዚ እቲ ምትፍናን ኣብ እንታይ ደረጃ ተበፂሑ ከም ዘሎ መን ሓይሊ ዘሎ ክሳዕ ክንደይ ሓይሎም ከርእዩ ይፍትኑ ከም ዘሎ ኢና ንርኢ ዘለና ስለዚ ኣብ ከምዚ ኩነታት ድማ እቲ ዓለምና ስጋት ኣሎ እዩ እዚ ኩነታት እዚ ናብ ካልእ ኣንፈት ክኸይድ ከም ዝኽእል ግን እስከ ንስማዓዮ እዚ ሕጂ ሂስቶሪ እንድዩ ሽዑቲ ሚኒስትር ምክልኻል ናይ ኣሜሪካ ዝበሎ ከዓ ክንሰምዕ prepare for long range missions. This video that you see was released by the Russian Defense Ministry. They were rather nonchalant about this whole incident. The US, on the other hand, was not. Let's show you a statement from NORAD, the North American Aerospace Defense Command. It's a joint command of the American and Canadian Air Force, and it is their job to secure the area around Alaska. Now, NORAD detected the Russian and Chinese aircraft. It noticed them entering America. So, as in American, Canada, بحد NORAD بحال نتي كل عير نايكليتيوم كندا أمريكان مالت قرب تهجراتين. So, ألاسكا كبحال كله دما ألاسكا زبال هذا ستيت نا أمريكايو. المهندة عمتات ناي راشا جزء زنبر راشا دشت الطيب. سلزي راشا قديفكا بتزعبي كفال نايتي بوتاتي جزء ناي راشا سلزخوني في كندا أو ألاسكا تقديفكا بزح كفال بتسمينا وكفال ناي على ناي زبلاني زلو جزء ناي راشا ناتي جزءاتي بحاليتها سلزي بهمو أبت بوتاتنا بالاسكا بالكم زي مينلاند أمريكا زخرا بيكون ألاسكا يم قريبة مالاسكا مال الدماء بوحد أبتكاتك راشان أمريكانز داوبالو بوتايسو. The Russian and Chinese aircraft. It noticed them entering America's air. ريوالهم so زي جت راشان ألاسكا إلكا بتي مس كندا زداوب سلزغونة ألاسكا دما كفال ناي راشا زنبري قدام كوراشا يتغزيو سلازي دوبالومي هندبت زغات امي ويون ابت مينلاند ناي امريكا زمصو خي مثلنا لازي دوبالومي كليتيوم زرا خبارستس الومي ابيوم ترخيبهم زلو مالتي Defense Identification Zone or ADIZ. The ADIZ is the shaded area on this map. Any aircraft that enters this zone needs to notify the United States. So هجنتاينا نرزلنا ab normal situation ab normal gize
نورمال ግዜ ንኣሜሪካ ነፈርቲ ኩናትካ ተጋጊኻ ናብ ክላ ኣየር ናይ ኣሜሪካ ይተቕርቦን ኢኻ that doesn't happen ኣሜሪካ ማለት ቅድሚ 20 ዓመት 10 ዓመት እዚ ሕጂ ንሪኦ ዘለና ኩነታት ኣየጋጥምኒ never ኣብ ጥቃ ናይ ኣሜሪካ ጌጋ ይትፍፅምን ኢኻ ኣብ ካልኦም ድሌት ኣብ ጥቃ ከባቢ ኣሜሪካ ጌጋ ይፍፀምን ነይሩ but this story is over ናይ ኣሜሪካ ሱፕሪማሲ ዓቕሚ ኩሉ ዝነበረ ወዲዩ ግዜኡ ሎሚ ንኣሜሪካ ራሽያ ፑቲን ኒኩለር ዝዓጠቃ መራኸብ ኩናታ ኣብ ኣፍ ደጋ ፍንጫ ኣብ ኩባ ኣይቺ ነይሩ 5-6 መዓልቲ ከይደን ሓደ ሰሙን ገይረን ተመሊሰን ንቬኔዙዌላ ከይደን ስለዚ ራሽያ ንኣሜሪካ ብፍጹም ኣብ ዘይትፈርሃሉ ደረጃ እያ በፂሓ ዘላ ብፍጹም እንዳው ቻይና ድማ ምሳሌ ግቢላ ናብቲ ኩነታት ትኸይድ ኣላ በራሽያ ኩሉ ዓቕሚ ናይ ኣሜሪካ ሪኦም ስለ ዘለው ኩሉ ዝነበሮም ስቃትን ፍርን ወፂኦም እዮም ኣሜሪካ ክትገብሮ ትኽእል ኩሉ ተገይረሎም እዩ እገዳታት ክገብርዎ ዝኽእሉ ምዕፃውን ምኽልካልን ፀቕጢ ክገብርዎ ዝኽእሉ ፕሮፓጋንዳ ክገብርዎ ዝኽእሉ ኩሉ ሰርቫይቭ ስለ ዝገበረ ፑቲን ካብ ኣሜሪካ ሙሉእ ብሙሉእ ሓርነቱ ኣውጁ እዩ ሙሉእ ብሙሉእ ልክዕ ከምዚ ናይ ኤርትራ ኩሉ እቲ በደላት ኣሜሪካ ክትገብሮ ትኽእል ኩሉ ተፈቲኑልካ ኩሉ ምስራሕ ኣብዩ ወይ እውን ሃሲብካ ግን ዘይቀተለካ ሕይሉካ ክወፅእ ከሎ ሕጂ ሎሚ መንግስቲ ኤርትራ እቲ ቀደም ዝነበረ ኩነታት ክቕፅል ይደልይዎ ማለት ኣይኮነን ግን እቲ ኣሜሪካ ክትገብሮ ትኽእል ኩሉ ተፈቲኑሎም ስለ ዝኾነ ኮንፊደንስ ኣለዎ ኣሜሪካ ካብ ክትገብሮ ትኽእል እያ ዝበሃል ስቃት ይቀንስ ዘፍር እንታይ ክትገብር ትኽእል ዛ ሃገር እዚኣ ናበልካ ዋላ እዞም ሕቲ ኣብ የመን ዘለዉ ኮስ እዩ እዚ እቲ ኣሜሪካ ዝበሃል እዮም ዝብሉ ዘሎ እዚ እቲ ዝኩሉ ዘፍርህ ዝነበረ ከምዚ ተገይርናይ ካብ ጥቃና ክሃድም ዝኽእል ኣከም ዓይነት መርዳእታ ይመፅኦም ብዙሓት ዓለማት ድማ እዮም ዓበፅኦም ዘሎ እዚ እቲ ኣሜሪካ ዝኩሉ ልብና ኣጥፊልና ገለመለ ብፍርህም ብገለ ብሚድያን ገለ ሰብ ኣስኪርዎ ከይተኮሰ ዝፈርሆ ዝነበረ እምበኣር መን ምስ ፈተነ ጣሊባን እውን ከምኡ እዮም ኢሎም ጣሊባን እውን ነቲ ኣብ ኣፍጋኒስታን ዝነበረ ኩናት እዚ እቲ ኣሜሪካ ሓይላ ዝኩሉ ኣብ መፅሓፍትን ፊልምታትን ምስ ካልኦት ፕላኔት ዘለዉ ፍጥረታት ኢና ንዋጋእ ዘለና እናበሉ ብሆሊውድ ልብና ኣፅሚሞም ሓንጎልና ዚሮምና ዝነበርስ እዚ እቲ ዓቕሞም ኢሎም ተቃፂል ተቃሊሶም ካብ ዓዶም ገሊፎሞም ሎሚ ጣሊባን ሙሉእ ምምሕዳር ናይ ኣፍጋኒስታን ሒዙ ኣሎ ማለት እዩ ካልኦት ሓይልታት ድማ ኩሎም ንናይ ኣሜሪካ ሓይሊ ኒጀር እውን እዚ እቲ ኣሜሪካ ዝበሃል ኢሎም ንሳቶም ድማ ካብቲ ማዓስከራት ንኣሜሪካን ሓይልናታን ኩሉ ናይ ሚልዮናት ኢንቨስትመንት ናታን ፀራሪጎም ኣምፅኦም ስለዚ ፓወር ኦፍ ናይ ኣሜሪካ ዝነበረ ወታደራዊ ይኹን ፖለቲካዊ ዲፕሎማስያዊ ጭዋዳ ቁጠባዊ ጭዋዳ ኩሉ ካብ መዓልቲ ናብ መዓልቲ ናብ ቆልቆለ ዝኸይ ዘሎ ሃገራት ድማ ድፍረት ኣብ ልዕሊ ኣሜሪካ ካብ መዓልቲ ናብ መዓልቲ ናይ ኤርትራ ክብሪ ክንህብ ዝግባአና ኣሜሪካ ኣብ ዘይትድፈረሉ ግዜ ዝደፈረ መንግስቲ እዩ ዘሎ ኣብ ኤርትራ ዳትስ ዋይ ድማ ብዙሕ ፍልይ ዝበለ ዋጋ ከፊሉ ባይ ደ ወይ መንግስቲ ኤርትራ ደፊሩ ይኮነን ኣይደፈሮምን ንኣሜሪካ እንታይ ዳ ኢልዎም ንሕና ብዝመስለና ክንከይድ ኢና እዚ ሃገር 30 ዓመት ተቃሊስና ዘምፃና እያ ንስኻትኩም ትደልይዎ ንክንገብር ኣይኮናን እንታይ ዳ ንሕና ንህዝብና እንደልዮ ፖሊሲ ንሕና ኣብ ሃገርና እንደልዮ استراتيجي ክንገብር ስለ እንደሊና 30 ዓመት ኣብ በረኻታ ተቃሊስና ስለዚ ድሕሪ 30 ዓመት መፂና ናትኩም ንስኹም ኣውቲስታ ናይ ሃገርና ክትኮኑ ኣይነፈቅድን ኢና ኢልዎም እዚ ምባል ኣሜሪካ ገበኒ ኣብ ኣፍሪቃ ኮይንካ እዚ ምባል ገበኒ ሶም ናይ ትገብር ኢኻ ወይ ዓመት ኣይትገብር ኢኻ ስልጣንካ ከም እንድሕር ኢልካ ይቡ ቦምቂሮም እዮም ዝኣልዩኻ ወይ ዕልዋ መንግስቲ ይገብሩልካ ወይ ይቐትሉኻ ወይ ገለ ነገር ገብሩኻ ወይ ናዕቢ ይፈጥሩልካ ማለት እዩ ኣሜሪካ ብሲኣይ ገለገለ ኣብ ኤርትራ ኩሉ ፈቲኖሞ it didn't work ኣይሰርሓለዎም ስለዚ ይሰርሓሎም ድማ መመሊሱ ይብርትዕ ነይሩ እቲ ሃገር ድማ ብዙሕ ዋጋ ኣኽፊሎም እምበር ኤርትራ ዳሜ ናይ ሕዛእቲ ናይ ኣሜሪካ ከይዳ ወሪራታ ወይ ሕዛእታ ኮይና እሞ ንመለስ ናብቲ ስቶሪ እቲ ኩነታት ግን 30 ፀመመት ህዝቢ 30 ፀመመት ሃገር እቲ ኩነታት ናብ ካልኦት ናብ ሓያላ ሰጊሩ ኣሎ ከምዚ ኤርትራ መስኪን ንእሽተይ ኮይናትሎም ክድንድንዋ ምስ ኩሎም ኮይኖም ዝሰርሑ ዝነበሩ ሎሚ ሓያላት ተንስዮምሎም ኣለና ሓያል ፍጠረሉ እዮም ዝብሉ ኣቦታት ንቐደም ስለዚ ኣሜሪካ ንኤርትራ ንበይና እውን ኣይኮነትን እኮ ንኩሉ እቲ ከባቢ ንሱዳን ሒዛ ኢትዮጵያ ሒዛ ንጅቡቲ ሒዛ ንሶማል ሒዛ ንየመን ሒዛ ንስዑድያ ሒዛ ንኩሉ ሒዛ ንኤውሮጳ ሙሉእ ሒዛ እያ ተቕርቅራ ነይራ ኤርትራ ንቻይናን ንራሽያን ድማ ገለ እንተገይርኩም ኣፍንጫኹም ክድዕምሰኩም እየ እናበለ እናፈራርሕት ማለት ሎሚ ግን ንመን ኩሉ ሰብ ስለ ዝደፈረ ኤርትራ ባይ ዲፎልት ማለት እዩ ኣሜሪካ ናፃ ገይራታ ደይኮነስ ካልኦት ካብቲ ፍርሒ ናይ ኣሜሪካ ስለ ዝወፁ ኤርትራ ምስ ብዙሓት ሃገራት ሽርክነት ንክትገብር ዕድል ረኺባ ማለት እዩ ስለዚ እዚ እቲ ኩነታት እጂ ንመለስ ናብዚ It isn't illegal to enter the area, but the US wants to be informed. That is why it intercepts aircraft that entered this zone. NORAD did that yesterday as well. It scrambled jets to escort the Chinese and Russian bombers. The US deployed F-16s and F-35s. Canada sent CF-18s.
You can see the Western aircraft in the footage released by Russia. They took up positions near the Russian and Chinese planes and flew alongside them. And this was the NORAD statement about the incident. They say, and I'm quoting, the Russian and PRC aircraft in CF-18. So እዚ ትሪእዎ ዘለኹም ብተደጋጋሚ እንሪኦ ዘለና ክስተት እዩ ተነፈርቲ ኣብ ሰማይ ይራኸባ ተርዲኹም ኣለኹም ኣብ ሰማይ ተራኺበን ይዕጅብዎን ወይዋ ኣብ ጥቃን ኮይኖም የብሉ ብፍላይ ኣብ ክልል ኣየር ናይ ቻይና ዘሎ በቲ ናይ ፓሲፊክ ዘሎ ምስ ናይ ኣሜሪካ ክንደይ መዓልቲ ንስክላ ካብ ሓደጋ ናይ ክልተ ነፈርቲ ናይ ቻይና ናይ ኣሜሪካን ወይ ናይ ኣሜሪካን ናይ ኣውስትራልያን ክንደይ ግዜ ንስክላ ተሰሓሓይተን ኣለዋ ስለምንታይ ቻይና ውራይ ኢሎም እዮም ከምኡ ዝገብሩ ውራይ ኢሎም ፓይለታት ብፍጥነት መፅኦም ውሕድ ሴንቲሜትር ክተርፍ ከሎ ማእዝን ይቕይሩ ካብታ ነፋሪት ናይ ኣሜሪካ ወይ ናይ ኮሎ ስለምንታይ ኣብ ክልል ኣየር ናትና ታዲኹም ክትገብሩ መፅኢኹም ዚ ዓይነት እዩ ኣሜሪካ ኣሽሓት ኪሎ ሜትራት ርሒቕካ ኣብ ድርኩኺት ናይ ኣፍ ደገና መፂኻ ትዕንድረሉ ምክንያት የብልካ ዘብል እዩ ተርዲኹም ኣለኹም ክሃርሙ ስለ ዘይደልዩ እዚ ጂ ሓደ መዓልቲ እንታይ እዮም ዝብሉ ጌጋ ከጋጥም there will be a mistake and that mistake is going to be expensive ta ጌጋ እቲኣ ግን ንዓለምና ኣብ ሓደገኛ ማእዝን ክትወስዳ ከም ትኽእል እዩ ዝንገር ዘሎ ሶ ከምዚ ኢሎም እዮም ብነፈርቲ ኢንተርሰፕት ምስ ተገበረ ብነፈርቲ ጌርካ ኢኻ ትዕጅብ ዓጅብካ ካብቲ ቦታ ተተውፅኦ ማለት እዩ Aircraft in the footage released by Russia. They took up positions near the Russian and Chinese planes and flew alongside them. And this was the NORAD statement about the incident. They say, and I'm quoting, the Russian and PRC aircraft remained in international airspace and did not enter American or Canadian sovereign airspace. This Russian and PRC activity in the Alaska ADIZ. So, the Russian and PRC aircraft remained in international airspace. ስለዚ ኣብ ኢንተርናሽናል ቦታ ነይረን ኣብ ናይ ኣሜሪካ ናይ ካናዳን ቦታ ኣይኣተዋን ግን ኣሜሪካ ምስቲ ዝነበራ ሓይሊ ወይ እውን ትዕቢት ወላ ኣብቲ ኢንተርናሽናል ጥቃ ኣሜሪካ እንድሕር ኮይኑ ክትሕብሮም ከም ዘለካ ስለዚ ታቶም ግን ኢንተርናሽናል ተኮይኑ ንሕብረሉ ምክንያት የብሉን ዝብል ከዓ ኮንፊደንስ ስለ ዘሎ ኣብዚ እዋን እዩ in the Alaska is not seen as a threat and okay fine still ግን ኣሜሪካ እንታይ ትገብሩ ዘለዉ ነገራት ቀደም ንሽተይ ነገር ተጋጢሙ ንዑ ኣጋኒንካ መጥቃዕቲ ወይ እገዳ ንክትወስድ ሎሚ ግን ዓቕምስ ከምዘ ይብሎም ስለ ዝፈልጡ ዘሎ ደሓንዮም ነይሮም እኮ ኣይመፁም ከምቲ ናይ ቀደም ኣብ ኪባ ምስ መፁ ክጉርዑ ዝደልዩ ዝነበሩ ኣብዚ ሕጂ ግን ደሓኒ እኮ ኖርማል ዝገብርዎ እኮ እዩ ስለምንታይ እዩ ንራሻ ኮንፍሮንት ክገብርዋ ስለ ዘይክእሉ ኪኖቲ ዘረባ ክገብርዎ ንራሻስ ከስምዕዋ ከምዘይክእሉ ፈሊጦም ከለማለሙ እዮም ዝፍትኑ ዘለዉ ስለዚ ወላ ሓንቲ ፀገም ከምዘይኮነ እዮም ክገልፅዎ ዝፍትኑ ዘለዉ እዚ እንታይ እዩ ልክዕ ከምዚ ቀደም ትድንድኖ ዝነበርካ ሰብ እናሓየለ ንሕርመት እዩ እንታይ ትገብር ከይበኣሰካ ምክንያት ክትከልእ ትፍትን ولا بتقع خامت قال انت جبره نو تحاني نورمال كويس نابلكات حلف امريكا ما ابكم درجه بتحام زله براشا is not seen as a threat and NORAD will continue to monitor competitor activity near North America and meet presence with presence. The Americans were meeting presence with presence, basically telling China and Russia that the US was watching. Russia clearly doesn't care. This is not their first foray into the Alaskan identification zone. Russia sent bombers there in May as well, and before that in February. And this happens every few months, it seems. So it shouldn't be a big deal, especially as the US keeps doing the same as well. Russia intercepted 2 American bombers earlier this year near the Arctic. So it seems both countries, the US... So Russia, بزيا أمريكا نتعقب نتتبلو زلا سلجي تخبرون بعلا راشا دما كم دليتا أبزخون بوتا كتكيد مخانا حجت تزقرم زولون أمريكا نتشاينا معدامايو زيد ما محاط أبي ومزلو إسكان مالستي يا تمريسنا تحرك مداينا أبتي منيسر مكخان أمريكا Russian and Chinese bombers were off Alaska yesterday. I'm wondering if you could talk to us about what threat you think that growing cooperation is to the U.S. and also particularly to the allies in Asia who are very concerned with this growing activity. And for you, Mr. Chairman, the president himself expressed some disappointment in the pier and the aid that it was able to bring into Gaza. Now that that is gone, what, if any, military involvement do you see, U.S. military involvement, do you see as necessary or not in helping to get continued aid into that area where obviously Palestinians are still starving? So, مجمريا تناي ممتعنا راشا ناي China نفرت كوينات اب international water جن كل عيرنا أمريكا كم ولا كوا exactly كل عيرنا أمريكا يكون جن أمريكا سقعد اسم على بوتايزي كم عينة تدفيرات فلتنا أمريكا موالا. So now things are changing pretty fast. Bolt of نقرات غير له ماله. So now it's Thanks, Leah. Regarding the Russian and Chinese aircraft that flew together in the north here recently,
This was not a surprise to us. We closely monitored these aircraft, tracked the aircraft, intercepted the aircraft, and which demonstrates that our forces are at the ready all the time, and we have very good surveillance capabilities. And of course, I won't discuss any intelligence. እንታይ ዝብል ዘሎ ብሓፈሻ እቲ ዘነፈርቲ ናይ ቻይና ናይ ራሽያን ኣብኡ ምምፅአን ዘገርም ኣይኮነን ልዕሊ ኩሉ ንሕና ብእዋኑ ከም ዝፈለጥናየን ከምኡ ድማ ንኩሉ ንመቆፃፀሪ ዝኾን ብዙሕ ቴክኖሎጂን ዓቕምን ስለ ዘለና ብእዋኑ ፈሊጥና ዘድሊ ዝኾነ ኢንተርሰፕት ጌርና ዘድሊ ዝኾነ ስጉምቲ ክንገብር ስለ ዝኻልና ክሳብ ክንዱ ስጋኣት ኣይኮነን ንዓና እዩ ዝብል ዘሎ ከም ዝበልክኹም እዩ ኣብዚ እዋን እዚ ኣሜሪካ ብዙሓት ኮመንቴተርስ እዮም ዝብሎ ሾው ኦፍ ፎርስ ሓይላ ምርኣይ ደረት ከም ዘሎ ፈሊጥ ኣላ ስለዚ ነቲ ትሬት ነቲ ፀገም ከም ቀደም ከም ዓብ ፀገም ትሪኦ ዝነበረት ሎሚ ዳውን ፕሌይ እያ ትገብሮ ወይ ከዓ ኣናይሳ ትሪኦኖ ፀገም እኳ ኣይኮነን ገለ ኣይኮነን ስለምንታይ ልክዕ ከምዚ ካብ ኣልጀሪ ካብ ኒጀር ክስጎጉ ከለዉ እቶም ኣሜሪካውያን ኮመንቴተርስ ብዙሕ ዘጉርዑ እዛ ሃገር እዚኣ መይተያ ሮማይ ዓቕሚ የብላን ካብ ዝኾነት ሃገር ትስጎግ ጥራይ ክብሉ ከለዉ እቲ መንግስቲ እንታይ ኢሉ ኖርማሊ እኮ ስለ ዘይተረዳዳና ኢና ሰው ስዕረት ናይ ኣሜሪካ ኩሉ ግዜ ኣናይስካ ናይ ምርኣይ ውጥቀት ናይ ኣሜሪካ ኣናይስካ ናይ ምርኣይ ልሙድ ተርእዮ እናኾነ እዩ ዝመፅእ ዘሎ እዚ እንታይ እዩ ዓቕሚ ኣብ ዘይብልካ ደረጃ ምስ ኮነ ከምዛ ናይ እንታይ ከም ትብሎ ናይ ህበይ ድያ ዋላታ ናይ ህበይ እያ መስለኒ ነቲ ወይኒ ነቲ ዘለላ ወይኒ ምርካብ ምስኣነት ደይ በቐደሙ ምስ መፅእ ነይሩ ዝበለቶ ከምኡ እዩ ኮይኑ ዘሎ ስለዚ ኣሜሪካ ድማ ከምዘይ ትኽእሎ ነገራት ዝፈለጠት ብቐደሙ እውን ኖርማል እኮ እዩ ኣድላይ እኮ ይነበረን ንሕና እውን እንደልዮ እኮ ይነበርና እናበሉ ነቲ ኩነታት እዚ ከዓ ነቲ ሚድያ እንታይ እዩ ዝገብር እቲ ሚድያ ካብ ስትራቴጂ ናቱ ነቲ ነገራት ኣሜሪካ ክትወድቕ ከላ ይዕፍኖ እዩ ልክዕ ከምዚ ብቁጠባት ትወርዶ ዘላ ዶላር ናታ ዝቕህሞ ዘሎ ንዑ እቲ ሚድያ ካቨር ኣይገብሮን እዩ ካልእ ሚድያ ኣልተርናቲቭ ሚድያ ተሰምዕቲ ኮንካ ጥራይካ እቲ ዲዶላራይዜሽን ክሳዕ ክንደይ ብቁልጡፍ ፍጥነት ይኸይድ ከም ዘሎ ክዳካ ዝኽእል ኣብ ኢኮኖሚ ናይ ኣሜሪካ ዝወርድ ዘሎ ዳመጅስ ንበይኒ እዩ ኣሜሪካ ሚድያ ናቱ ግን ዝኩሉ ኣሜሪካ ብሙሉ እዚ ኤሮፓ ኣይዛረብን እዩ ብዛዕባ ምክንያቱ ንክልቲኦም ስለ ዝሃስዮም ዘሎ ሰብ ምንታይ ነቲ ሓቂ ፈሊጡ ቅልጡፍ ዝኾነ ስጉምቲ ከይገብር እንታይ ገብር ኣለዎ ነቲ ሓበሬታቲ ከም ዝድፈን እንተለኻ ክሳክት እዩ ማለት እኮ ክንዲ የለን እኮ ነቲ ስታቲስቲክስ ጠማዚዝካ ገለ ከፋል ቆሪፅካ እናርኣኻ ከምዚ ስለ ዝኾነ እኮ የለን እኮ እናበልካ ነቲ ነገራት ምድኻምን ምእላይን ኣሎ ማለት እዩ እዚ እውን ምስተውዓለ የድልዮ እቲ ነገራት won't discuss any intelligence issues here at the podium, but again, this is the first time that we've seen these two countries fly together like that. They didn't enter our airspace. I think the closest point of approach was about 200 miles off of our coast. So, but this is a thing that we track very closely. We're able. So ብንጹር ኣብ ኤግዛክትሊ ኣብቲ ኤርስፔስ ናይ ኣሜሪካ ከምዚኣተው ኣብቲ ኢንተርናሽናል ዋተርስ ከም ዝነበሩን ኖርማሊ ጥንቁቃት ሃገራት ኢና ንዛረብ ዘለና ራሽያን ቻይናን ኣብዘይ ቦትኦም ኣብዘይ ኩነታቶም ኮይኖም ዝኾነ ይገብሩን እዮም ኣሜሪካ ግን ትትዕቢል ስለ ዘሎ ወላ ኣብ ቦታኻ ወላ እውን ኣብቲ ኢንተርናሽናል ቦታ ከለኻ መናሁራ ናይ ምግባር ዓቕምሎ ነገራት እዚ ኻ ሕጂ ስምዕዎ ቀፂሉ ዝብላ ተገርም ሰ intercept and if it happens again, if there's any kind of a challenge from any direction, I have every confidence that Northcom and NORAD will be at the ready and will be able to intercept. In terms of the relationship between so normally ዝኾነ ነገር ነቲ ዘሎ ኩነታት ጥሒሶም ናብቲ ናብናትና ክላ ኣየር ወይ እውን ናብቲ ግዛት ናትና ገጾም ተመፅኦም ግን ዝኾነ ግብረ መልሲ ክንህብ ንኽእል ኢና ይብል ኣሎ I doubt it ግብረ መልሲ ክቡ ዝኽእሉ እውን ኣይመስለንን ክቡ ይክእሉን እዮም because exactly the same kind of violations ወይ እውን ነቲ ኢንተርናሽናል ዋተርስ ወይ ነቲ ኢንተርናሽናል ቦርደርስ ኤርስፔስ ናይ ካልኦት ሃገራት ብፍላይ ናይ ራሽያ ጥሒሶም ክንደይ ግዜ ክመፁ ቦምበርስ ናቶም ክትመፅእ ከለዋ ክንደይ ግዜ ናይ ራሽያ ሰኺ ነፈርቲ መፅአን ዓጂበን ከውፅኦም ወይ እውን ፊት ንፊት ክራኸቡ ብዙሕ ግዜ ይዝርአ ስለዚ ኣሜሪካ ንባዕላ ጥሒሳ ኣብቲ ክልል ኣየር ናይ ራሽያ ስለተቐርብን ብዙሕ ግዜ ጥሕሳታት ስለትፍጥምን ኣብ ናይ ቻይና እውን ግብረ መልሲ ክቡ ዝኽእሉ ይኮኑን ከምቲ ቀደም ኣይኮኑን ሕጂ ረይዎ ብዛዕባ ዝምድና ናይ ክልቲአን ሃገራት ክዛረብ ከሎ Russia and China. This is a relationship that we have been concerned about throughout, mostly because we're concerned about China providing support to Russia's illegal and unnecessary war in Ukraine. And we've seen evidence of that, and we would hope that that would cease going forward. እንታይ ይብል ኣሎ እዚ ዝምድና መንጎ ራሽያን ቻይናን ዘሎ ብቐረባ እንከታተሎ እዩ ሓደ ካብቲ ቻይና ትገብሮ ዘላ ንውግእ ነዚ ዘየድላይን ዘይሕጋውን ውግእ ራሽያ ትገብሮ ዘላ ንራሽያ ትድግፍ ዘላ ሃገር ብምዃና
ብጣዕሚ ዝሕዝን እዩ ናበለ ይዛረብ ዘለዎን ዘይብሉን ዩክሬን ዝሕግዝ ዘሎ ነቲ ውግእ ንመበገሲ ቁፅሪ ሓደ ምክንያት ምዃኑ ሃገር ነዚ ነገራት ዝክርዳን ኣለዎ ኣሜሪካ ቁፅሪ ሓደ ምክንያት ናይቲ ውግእ ምጅማር እዩ ዝሎይድ ኦስትን ትሪእዎ ዘለኹም ዲፈንስ ኮንትራክተር እዩ ነይሩ ካብቲ ናይ ኣፅዋር ካምፓኒ ዝሰርሕ ዝነበረ እዩ ተርዲኹምሎም ካብቶም ናይ ኣፅዋር ካምፓኒ ቀጥታ ናብ ሚኒስትሪ ምክልኻል ናይ ኣሜሪካ ኣምፂኦም ሓላፊ ዝገበርዎ እዩ ኩሉ ስርሑ ኩሉ ዕላሙ ነተን ኣፅዋር ዘፍርያ ካምፓኒታት ብኸመይ ስራሕ ይረኽባ ብኸመይ ንብረተን ይሸጣ እዩ ስለዚ እቲ ኩናት ኣብ ዩክሬን ዘሎ ብኸመይ ይቕፅል ራሻ ብኸመይ ትሰዓር ትውግ ብኸመይ ይናዋሕ ኣብ እስራኤል ተኮይኑ ብኸመይ ኣፅዋር ተበፅሕ ኩሉ እሱ ይስርሑ ካልእ ነገር የብሎም እዚ እቲ ፔንታጎን ዝበሃል ብመሰረቱ ምስተን ዲፈንስ ኮንትራክተርስ ወይ ከዓ ኣፅዋር ዝሰርሓ ካምፓኒት ሬትያን ድዩ ጀነራል ዳይናሚክስ ድዩ ቦይንግ ድዩ ከለመለ ካልኦት ኩላቶም እቶም ኣፅዋር ዘፍሪ ካምፓኒታት ቀዳሞት መሻርክቲ ናይቲ ፔንታጎን ዝበሃል እየን ምክንያቱ እቲ ኣፅዋር ናቶም ሰን ስለ ዘፍርዮ ንሳተን ድማ ብዙሕ ክሸጣት ኮይነን ውግእ ክህልሎ ዕግርግር ክህልሎ እቲ ናይ ኣሜሪካ መንግስቲ ድማ እቲ ፎሬን ፖሊሲ ናቶም ነቲ ናተን ስትራቴጂ ኣብ ምስላጥ ዓብ ግደ እዩ ዘለዎ ስለዚ ከም ንሪኦ ዘለና ኣገይን ንሶም ዝገብርዎ ዘለው ኣብ ዩክሬን ውግእ ንክጅምር ንክናዋሕ ሞትን ስቃይን ንክበዝሕ ዝገብር ዘሎ ሓይሊ ቀዳማይ ኣሜሪካ እዩ ውግእ ጠጠው ከተብሎ ደሊኻ ንዩክሬን ንራሻ ንክልትዮም ኣብ ጣውላ ዘይተምፅኦም ራሻ ዶ ሚሳይላት ትዕድል ኣላ ራሻ ዶ ዩክሬን ቻይና ዶ ሚሳይላትን ተተኳሲ ኣፅዋራትን ራሻ ትዕድል ኣላ ራሻ ብቅልፂ ማያ ትስዕረካ ዘላ ራሻ በይና ኩሉ ነገራት ድማ ባፅዋራታ ምናልባት ንእሽተይ ካብ ሰሜን ኮርያ ንእሽተይ ድማ ካብ ኢራን ትረክባላ 98% ናይቲ ኣፅዋር ግን ኩሉ እቲ ወታደራዊ ዓቕሚ ግን ራሻ ባዕላ ትገብሮ ዘላ when it comes to Ukraine ብሙሉእ ሃገራት ናይ ኤውሮጳ ዘለዎምን ዘይብሎምን ተለቂሖም ማለት እዩ ንዩክሬን ሂቦምን ክህቡ እዮም ብሕጂ እውን ወላ ሓንቲ ትርጉም ድማ የምፅዋ እታ ዩክሬን ትበሃል ድማ ከም ዘለዎም ንሪኦ ዘለና ኣብ ዘይወፅእ ዕዳታት ኣትያ ዘላ ካብ IMF ጥራይ ልዕሊ 200 ቢልዮን ዕዳ ከም ዘለዋ እዩ ዝንገር ዘሎ ካብ ኣሜሪካ ልዕሊ 200 ቢልዮን ገንዘብ ተዋህባ ኣብ ዝቐረበ ዓመታት ጥራይ ኤውሮጳ ከባቢ 100 ገለመለ ቢልዮን በፂሑ ኣሎ ስለዚ እቲ ገንዘብ ኣብኡ ፈሲሱ ዘሎ ኣፅዋር ኣብኡ ጠፊኡ ዘሎ ወላ ሓንቲ ፍረ ኣድሪ ኮይ ውፅኢት ከምፅእ ዘይከኣለ በንፃሩ እቲ ሃገር ባዲማ ኩሉ ትሕተ ቅርፃ ዓንዩ እቲ ሃገር ድማ ድሮ ዝነበራ ቴሪቶሪ እውን የብላ ክንደይ ክፋል 25% ካብኣ ራሻ ወሲዳ ተላ እዚ ኩሉ ድማ ናፃ ኮይኖም ተዝቕፅሉ ነይሮም ኣብ ማይ የጋጥሞም ነይሩ ናፃ ከም ቀደሞም ኮይኖም ናፃ ኢንዲፐንደንት ሃገር ዩክሬን ትትኾን ነይራ ራሻ ትንክፈሉ ምክንያት ኣይነበሮምን ብሰላም መሃለዉ ግን ያ ሓደ ግዜ ናይ ኣሜሪካ ፖሊሲ ተኸቲልካ ክሳዕ ክንደይ ሓደጋ ከም ዝወጥቀካ ጥራይካ ትርኢ but again we'll see what happens and how this relationship continues to develop. We will remain focused on protecting the homeland here, and again, I applaud the efforts of Northcom and our great airmen who are always at the ready. Let me just echo the applause, really, for the nearly 1,000 service members that operated JLOTs over the course of since the time they've been operating there in the Mediterranean. And so, what I would tell you is that the 20 million pounds of humanitarian assistance to help the citizens of Gaza. So, እዚ ካልእ ርሲ ብዛዕባ ጋዛ ዝብልዎ ዘሎ እስከ ንመለስ ኣብዝኻ ኤክስፐርትስ ናቶም እንታይ ይብልዎ ኣለዉ ካብቶም ኤክስፐርትስ ከንስማ እዩ Jets were sent up in response, but things ended without incident. ABC senior Pentagon reporter Louis Martinez has the details. Louis, Russian military activity has been common in this region, but having Chinese planes there is unusual. So what are officials saying about that? And it is very unusual, which is one of the reasons why the NORAD... So እንታይ እዮም ዝብሉ ዘለዉ እንታይ ልሓትታት ቶላ ኣብዚ ቦታ እዚ ናይ ራሻ ነፈርቲ ክመፃእ ኖርማል እዩ ዶብ ስለ ዝኾነ ናይ ቻይና ግን እንታይ ገብራ መፅአን ኣብቲ ቦታ እቲ ቻይና ሲ እንታይ ትደሊ ዘላ ኣብዚ ቦታ እዚ ኢላ ተሓቶላ እስከ ንመለስ And it is very unusual, which is one of the reasons why the NORAD actually pushed out this information really quickly. We have heard of Russian intercepts for years. You're seeing some of those pictures right now on your screen. But it is very uncommon. Actually, this is the first time that Chinese aircraft have accompanied Russian bombers in these flights off the coast of Alaska. So እዚ እቲ ጌም ከምዚ እቲ ኩነታት ናበይ ገልፁ ከም ዝኸደ ዘርእየካ ማለት እዩ ራሽያን ቻይና ኣር ሶ ክሎስ ወላ ኣብ ኖርማል ግዜ ዘይረአ ነገራት ኮምቢኔሽን እዩ ዝረአ ዘሎ ምክንያቱ ዲፈንስ ናይ ራሽያን ዲፈንስ ናይ ቻይና ብኣዝዩ ቀረባ ብቅርበት ብሓደ ይሰርሕ ከም ዘሎ እዩ ዝንገር ኣሜሪካ ድማ ሓበሬታ ኣለዋ ብዛዕባ ስለያ ሓበሬታ ኣለዋ ስለዚ ወላ ሓንቲ ግን ክትገብራ ኣይትኽእልን እያ ኣይትስርሑ ክትብሎም ኣይትኽእልን እያ ጠጠው ክትብሎም ኣይትኽእልን እያ ንክልቲኦም ጠጠው ከብል ዝኽእል ሓይሊ ክትሃንፅ ኣይትኽእልን እያ ስለዚ ክትዛረብ ጥራይ ትኽእል That's all they can do ገዳ ይገብሩ እቲ ገዳ ግን መመሊሱ ንኤውሮጳን ኣሜሪካ እዩ ዝሃስስ ኣሎ ስለዚ እቲ ክገብርዎ ዝኽእሉ ዓቕምታት እውን ውሑድ ስለ ዝኾነ እዩ
جي ناب قطبا سجر سلازغونكي. And now we're talking about several hundred miles off the coast of Alaska, but still, it's enough to trigger an intercept by U.S. and Canadian fighter aircraft to try to get visual confirmation of who they are when they enter this area. But it's really uncommon and kind of shows the growing bonds between both China and Russia militarily. This is something that developed after, that we've seen increasing with more frequency after Russia's invasion of Ukraine 2 years ago. But this, again, So ንሪኦ ዘለና ኩነታት ብጣዕሚ sensitive እናኾነ ይድመጽ ዘሎ ኣብ መንጎ እዚአን ሓይልታት ናይ ዓለምና ሱፐር ፓወርስ ዝበሃላ ዝግበር ዘሎ ምትፍናን ኣብ መንጎን ዝፍጠር ዘሎ ህልኽ ኣብ መንጎን ዝፍጠር ዘሎ ሓይልኻ ምርኣይ ወይ እውን ውድድር ሕጊ ዘይብሉ ውድድር ሕጊ የብሉን ኣብዚ ሕግታት እናተጣሕሰይ ዝኸይ ዘሎ ምክንያቱ ሕጊ ቀደም መን እዩ ዝገብሮ ነይሩ ኣሜሪካ ሕጊ ኣውፅኦ ኣለኹ ትብል ንሳ ድሌታ ተጥዕሶ ካልኦት ተጥዕሶማ ግን ተፍርህ ትእግድ ትሃርም እያ ነይራ ሎሚ ግን ኣሜሪካ ዘይትሕምቆም ሓይልታት መፅኦም ኣለዉ ስለዚ ኣሜሪካ ንኢንተርናሽናል ሕጊ ኣይተኸብርን እያ ቀዳመይቲ ኢንተርናሽናል ሕጊ ዘይተኸብር ሃገር እያ ንካልኦት ግን ብሓይሊ ኣተግብሩ ክትብሎም ካይትኽእልን እያ ሎሚ ብቁጠባ ዘዕብልልዋ ሃገራት መፅኦም ብወታደራዊ ሓይሊ ዘዕብልልዋን ዝሕይልዋን ሃገራት መፅኦም ስለዚ እቲ ዝነበረ ወርልድ ኦርደር ወይ እውን እቲ ናስ ኣሜሪካ ትመርሖ ዝነበረት ዩኒፖላር ወርልድ ዝበሃል ዝነበረ ሎሚ multipolar world تغير خمجلو بوكي نجنزب على مالتي. The most visible scene that we've seen so far of this growing military cooperation between both countries. So, Louis, what do we know so far about what these planes were doing there? Well, it's obvious that they're trying to send a message. They're trying to send a message that both Russia and China's militaries can work together. We've seen exercises off the coast of Alaska over the last year. There was a very large So انتاي تملقتاي تا غبرايا مزيان جنتاي تيك اند علامه مزبلو ملقت مهابي حبريتان مهاب چاينا راشان بحد يسرح خمزلوا اذا كنت لكم باور بروجكشن عقم خمراي انت عينت عقم خمزلوهم انت عينت كوردينيشن ويوا زمدنان قربتن كمزلوهم وتهدراو عقمناتهم نزخونه يكون ريسك بحد سلامتايم كخمو غبرو زغدد مسيلكم مخنياتو بس احنا زلنا درجه نايزا بلانيت مالتيو حنت هاجر راشان ملو عالم كنتم سوسله تخلي امريكان ملو عالم كنتم سوسله تخلي سلازي امريكان راشان تتواجين زسعر قالو ما إلك حتزارب يتخلنها هيوت كتعرف خلي عالم كنتم سوسله معناته تني كل رواس وارت تو كيسمو تا بلانيت زي تنبر بلانيت كون تخليها سلازي انت عقم خمزلهم نخور يزلهم دامبر توج كلتيوم تواجيهم اتخسعري تخسعري كتبوا لي تخليكم كانت تحايسكا تلخاخيمكا مدفع سلازخوني انت تبص يزل عقمنا وتدراوي سلازي أكنزو كنتات تنكلت تنحيا للدبالة أو جن خيس مدى كل كهلا عينت نجارات كجوب كخلولهم كفراره كخلولهم سازي أمريكا لما تتكل تفرق تتكل على راشان چاينان زل على جواداريهم كفر هو كلهم زه جرزيا بس ما أمت زيلا نزع علمنا زرقت فترة اللي قدامي تهجري لذي نزيا مسمركت حزوات تخينهم كم زي چاينان راشان زخدوا زلوا من قدي بقطبة بوتها دراوي بسلوا بزمدنا ببوليتيكا بشركنا بخلو زبد هو زلوا في لايت بريكس بحالكم دما SCO شانغاي كوبريشن اورجانيزيشن بعد زيوم اورجانيزيشن سياتهم نتي ناي بالانس اوف باور عقمنا عالمنا قطبنا عالمنا سطنا عالمنا رقاتنا عالمنا عبترا كلهم زخليو لذي إذا دما one about a year ago where there was essentially a flotilla of about 10 ships, Russian and Chinese Navy ships, that got close to Alaska, but the United States was tracking them all the way through, very much how the United States and Canada were tracking these aircraft from the moment they took off, probably from Russia or Eastern Russia. Could the presidential race نملا سبت دراما أمريكا مرجعنا أمريكا دراما يندينا لنا حركة بت دراما دما أبز حلفة جو بايدن ميتوني ريز بحاليرك هجرما نويحون قرب معنا بتشعجز وتغيروا يمتيو جاب أمريكا زول دراما نبيني. Joe Biden has broken his silence. He quit the presidential race 4 days ago, but after that, nothing. No statement, no reaction, not even an appearance. Many far-right Republicans claim that Biden was dead or in hospital. But on Wednesday, he put those theories to rest. Joe Biden made a speech from the Oval Office. He explained his decision to quit the electoral race. I revere this office, but I love my country more. It's been the honor of my life to serve as your president. So Joe Biden نتوساني كابدي president نت كورادر كم زي كونه مسجلته نسالست معلت دين 4 معلت تقلال طفيني يركب كاب ميديا تزي مستزلو كنتات نيتعنو قال ملجن تم ريبابليكان بفلاي ميتيو سلازي سلازو قتلوا وين ويك كم قبل بزح زرباتات يزور نيرو
ኣብ መወዳእታ ድማ ብኣካል መፅዩ ስለምንታይ ነቲ ውሳነ ከም ዝወሰደ ኣብ ኦፊሱ ኮይኑ ተዛሪቡ ዋላ ምስ መፀ ኮይኑ ንሱ ይኮነ ካልእ ናቱ ኮፒ እናበለዮም ዝዛረቡ ዘለዉ ኣሜሪካ ዘሎ ድራማ ዝብለኩም ዘለኹ መወዳእታ እዩ ዘይብሉ But in the defense of democracy, which is at stake, I think is more important than any title. I believe my record as president, my leadership in the world, my vision for America's future, all merited a second term. But nothing can come in the way of saving our democracy. That includes personal ambition. እንታይ ዝብል ዘሎ መጀመርያ ጆ ባይደን ኣብዚ ሕጂ ዘለዋ ደረጃ ክትሪኦ ከለካ እታ ኦፊስ ንሱ ዘለዋ ናይ ብሓቂ ተተሓሳስበካ ሓደ ሰብ ጆ ባይደን ብጀካ ውሑድ ግዜ ናብ ካሜራ ክመፅእ ዘፍቅድሉ ኣብተን ዝመፀን ድማ መዓት ጌጋታት ትፍፅም መዓት ጌጋታት ተደም ኣለኹም ሃፍተ ኢሉ ትሪዮ ክዛረብ ተጀሚሩ ብፍላይ ካብታ ስክሪፕት ተፅሒፎም ዝሃብዎ ወፃኢ ዝኾነ ነገር በዓሉ ክዛረብ ተጀሚሩ ሓንጎሉ ሙሉእ ብሙሉእ ከም ዘይቋፀሮ ትሪኢኻ ስለዚ ናይ ዕድመ ሕቶ ከም ዘይኮነ ክንደይ ግዜ ነጊረኩም እየ ካብኡ ኣፀቢቑ ዝዓቢ ወረን ባፈት ዝበሃል ኣለዎ 90 ዓመት ዘለዎ ኢንቴሊጀንት ሓደ ካብቶም ዝዓበዩ ካምፓኒታት ናይ ዓለምና ማኔጅ ዝገብር ዘሎ one of the best stock picker ወይ ከዓ stock investor ማለት እዩ ስለዚ it's not about age ዕድመ ኣይኮነን ግን እቲ ሰባት ኣብ ዝተፈላለየ ፀገማት ከጋጥሞም ስለ ዝኽእል ጆ ባይደን ሓንጎሉ ሉስ ክገብር ካብ ዝጅምር ወይ ከዓ እቲ ሻርፕነስ በልሕናይ ሓንጎሉ ሉስ ክገብር ካብ ዝጅምር ድምፁ ክጠፍእ ጀሚሩ ሓንጎሉ ክደክም ጀሚሩ እዚ ይረአዩ ምርጫ ነዛ ሕጂ ዘለዋ ምርጫ 2020 ምርጫ ክሳተፍ ከሎ ዝዛረበ ዝነበረ ድምፅን ሓይልን ሕጅን ከተላለየ ይትኽእል ኢኻ እቲ እዚ ሓደ ሰብ ድዩ ክትብል ኣይትኽእል ኢኻ ርኡይ ለውጢ ገይሩ ኣብዘን ዝሓለፋ 3 ዓመትን መንፍቕን ኣብ ስልጣን ፀንሓለን ማለት እዩ ሶ ምዚ ኩነታት እዚ ብሕጂ 4 ዓመት ተሓስቦ ፅላለ እንዲ ነይሩ ሕጂ ኣትሊስት ተኣልዩ ኣሎ እቲ መላዩ ግን ብዙሕ ሕቶታት ይፈጢሩ ዘሎ ሓደ ካብ ድማ እዚ ሕጂ ንሪኦ ዘለና ንቐፅል እንታይ መብፃዕታታት እዩ 3 ዓመትን ፈረቓን ኣብ ስልጣን ፀኒሑ ዘይገበሮ ሕጂ ክገብሩ ኣብዚ እንተሪፈኖ ዘለዋ ዝብሎ ዘሎ ሰብ So I've decided the best way forward is to pass the torch to a new generation. Democrats are going gaga. They can't stop raving about Biden's speech. They say he's protecting democracy. A bit strange, though. It took a debate disaster, a donor rebellion, and a party revolt for Biden to save democracy. Sounds like a reluctant savior to me. Nonetheless, he has done it. But a lot of questions still. So እቶም ዲሞክራት ታይም ዝብሉ ዘለዉ ጆ ባይደን አንድ ዲሞክራሲ ሴቭ ንክገብር ብዙሕ ስጉምቲ ከም ዝገበረ እዮም ዝዛረቡ ዘለዉ በፍንጫ ጠፊጠው እዮም ከም ዘውረድዎ ተረሲዑ ሲ ኣይ በቃ በቲ ገንዘብ ኣይንበቃና ውረድ ገለመለ እናበሉ ልቡት ፌም ነይሮም ሕጂ ሕራይ ዝበሎም ከዓ ንዲሞክራሲ ንምትሓን ዝገበሮ ድራማ ናይ ኣሜሪካ እኮ ፍሉይ በቃ ዘረባ ናቶም ንበይኒ እዩ ግን it is what it is. Remain about Biden's future. He still has 6 months left in office. What would he do with it? Would he be a lame duck president? Or would he try to leave a lasting legacy? The president answered that question too. Listen in. Over the next 6 months, I'll be focused on doing my job as president. That means I'll continue to lower costs for hardworking families, grow our economy. I'm going to call for Supreme Court reform because this is critical to our democracy. We'll keep rallying a coalition of proud nations to stop Putin from taking over Ukraine and doing more damage. And I'm going to keep working to end the war in Gaza, bring home all the hostages, and bring peace and security to the Middle East and end this war. Again, strange. Biden took charge in 2021. He had 3 years in office to do all these things, yet he did not. So what's the point of talking about it now? Okay. ማለት እዚ ኩሉ ዝብሎ ዝነበረ ቆጠባ ናይቲ ሃገር ንምሕዋይ ከም ዝዓቢ ንምግባር ንፑቲን ንምስዓር ኣብ እስራኤል ዘሎ ኩነታት ንጋዛ ጉዳይ ናይ ጋዛ ንምፍታሕ ኣብ ማእከላይ ምብራቅ ሰላም ንምምፃእ ኣብዘን ሰራሓ ተሪፈን ዘለዋ 6 ወርሒ ክውድኦ ክፍትነ እዩ ዝብል ዘሎ 3 ዓመትን ፈረቓን ኣብ ስልጣን ኮፍ ኢሉ ወላ ሓንቲ ክገብሮ ዘይከኣለ በንፃሩ ሓዊ ጥራይ ክውልዕ ዝፀንሐ መራሕሲ ሕጂ ብተን ተሪፈንዎ ዘለዋ 6 ወርሒ መዕለቢ ክገብረሉ ገለ ነገር ክገብር ምኻለ ምክንያቱ ካልኣይ ግዜ ስለ ዘይምረፅ ገለ ነገር ክገብር ምኻለ ግን ክገብር ኣይኮነን ምክንያቱ I think ጆ ባይደን ክገብርን ክገድፍን ዝኽእል ዓቕሙን የብሉን እቶም ብድሕሪ መጋረጃ ዘለዉ ዝብልዎን ዝደልይዎን ጥራይ ክገብር ዝኽእል እንት እዚ ከዓ ንፁር እዩ ኣብዚ እዋን እዚ ብዙሕ ዲስካሽን ወይ ዲቤት እውን ዘድልዮ ኣይኮነን ምክንያቱ ኣብ ዝኾነ ይኹን መድረክ ንሪኦ ኣለና ሓሲቡ ስትራቴጂ ውፅኡ ፅሒፉ መደብ ኣውፅኡ ንሃገር ናብዚ ክወስዳ ኢልካ ንጆ ባይደን ሓስቦ ነገር ኣይኮነን ምስ ዘለዎ ደረጃ ኣብ ግምት ይትና ኩልና ድማ ከምኡ ደረጃ ክንበፅሕ ከለና ፍሉይ ነገር ክንገብር ትፅቢት ኣይግበረልናን እዩ ነቲ ንፈልጠን ነገራት እውን ብክንደይ ጋዶይና ክንገብረን ንኽእል እሳት ራይና ክንብል Possibly legacy. Biden's rivals are shaping the narrative about him. They're calling him a quitter, someone ousted by his own party, someone who's unfit for office, which is why Joe Biden has unveiled this grand exit agenda.
The question is, will it work? Well, his rivals are not convinced. Far-right Republicans are pushing conspiracy theories. Let me show you a couple of them. One claims that Biden was looking orange during his speech. It says the background was a green screen. And of course, someone had to blame artificial intelligence. This account claims the speech was AI generated. Another user said that Biden had a stroke, which is why his speech was slurry. Now, needless to say, this is all fake. Human beings are not orange. Sometimes ዝብሉ ዘለው ብዛዕባ ጆ ባይደን ዘይተባህለን ዘይተዘርበን እኳ የለን እንዲሁ ሓንሳብ ክሎን ንዑናቱ ኮፕ ሰሪሖም ብዮም ዘማሕድሩና ዘለው ኢንፋክት ነቲ ኮፕ ኣለዎ ዝብሉ 3 ዓይነት ኮፕ ከም ዘለዎ ወይ 4 ዓይነት ኮፕ ከም ዘለዎ ትራምፕ ባይደን 1 ባይደን 2 እናበሉ ብዛዕባ ዝዛረቡ ዳርጋ ሙሉ ብሙሉ ኣብ ከምኡ ዝኣምኑ ሰባት ከም ዘለዎ ትፈልጡ ኣለኩም ኣብ ኣሜሪካ ዘሎ ኮንስፒረሲ ቲዮሪ ወይ እውን እዚ ይኸውን ኢልካ ዝረብ ወይ እውን ከምዚ ናበልካ ምትንታን ማለት ዳርጋ ቀደም ከምዚ ጽሉላት እዮም ዝበሃል ነይሮም ሎሚ ግን ሜይንስትሪም ይኮይኑ ምክንያቱ so much ኣብቲ ሃገር ዝግበር ኖርማል ክትቅበላ ትኽእል ዘይትኽእል ማለት እዩ መግብናትካ ውራይሎም ብኬሚካላት ዝበክልዎ ተኮይኖም ኣብ ማይናትካ ኬሚካላት ዝእትዎ ተኮይኖም ክዳናትካ ገለ ዝገብርሉ ተኮይኖም ቤት ትምህርትታት ውራይሎም ከም ዝገለ ዝገብሩ ተኮይኖም እቲ ሕክምና ንመድሃኒት ሰብ ንኸይገዝኦ ውራይሎም ዘኽብሩ ተኮይኖም ወይ እውን እቲ መድሃኒት ከም ዘይሕውያካ ዝገብር ምዃኑ ተወደኢ መዓት ሊስታታት ናይ ሕማቅ ነገር ስለ ዘሎ እቲ ሃገር ዳርጋ እምነት ኣብ ልዕሊ መንግስቲ ወይ እውን ሓለፍቲ ኣዝዩ መሬት ዝወረደ ክትብል ትኽእል ኢኻ that's why ኩሎም ቶም መራሕቲ ብኻልእ ገለ ሓይሊ ከም ዝውሮም እዮም ዝፈልጡ ጥዑያት ሰባት ኖርማል ንረብሖም ከገልግሉ ዝኽእሉ እዮም ዝብል እምነት የብሎምን ስለዚ that's why everyone ኣብ ኢሊት ናይ ኣሜሪካ ዘሎ ገለ ነገር ወይ ምስ ሰይጣን ርክብ ኣለዎ እቶም ክርስቲያን ተኮይኖም እቶም ኣመንቲ ወይ እቶም ኮንሰርቫቲቭስ ንኩሉ ስራሓት ሰይጣን ዘለዎ ከምቲ ናይ ሆሊውድ ሙሉም ምስ ሰይጣን ርክብ ኣለዎ ኣብ ሰይጣን እዮም ዘምልኹ ዝብልዎም ነዚኣቶም ድማ ምስ ገለ ርክብ ከም ዘለዎ እምበሪ ኖርማል ከምኣታቶም ሰባት ከም ዘይኮኑ ሰብ እንተዝኾኑ ንሰብ ከምዚ ዓይነት ነገራት ኣይምገበሮን ዝብል እምነት ኣሎ ስለዚ እጂ ለንቀነ ብዛዕባ ባይደን ድማ ማዓት እዩ ዝበሃል ዘሎ It's probably the lighting or tan, maybe even your television's contrast setting. As for the slurring, why is that even a surprise? The slurring is why Biden pulled out of the race, because he's too old and unfit. But tell that to conspiracy theorists on X. Their posts are gaining traction on the platform. On Sunday, X had 29,000 posts on Biden's medical condition. 29,000 on Sunday. By Monday, there were 120,000. And by Tuesday, 176,000 posts. Some of these posts had millions of views. And it's not just fringe Trump fans. Even Republican lawmakers are pushing this. So what's the solution? Ideally, the platform should take responsibility. They would have workers weed out the fake theories. But remember, we're talking about X. Elon Musk has fired 50% of the company's staff. So fact-checking is not what it used to be. The European Union had flagged this issue. They said X had more disinformation than any other social media platform. So why isn't Elon Musk doing something? So በቲ ኮይኑ በቲ ዝበሃል ዘሎ ብዙሕ ኤሎን ማስክ ወላ ሓንቲ ክገብር ኣይድልን እዩ ህዝቢ ባዕሎም መሪፆም ዝብልዎ ዘለዉ እዩ ሴንሰር ክገብርዎም ክቆፃፀርዎም እዮም ዘልዩ ዘለዉ ከምኡ ዝበሃል የለን ኣካል ናይ ሜንስትሪም ሚድያ ከምዚ ድሕነትካ ዝሓስብ ዘሎ ኮይኑ ዝቐርብ ግን ክቆፃፀሩካ ስለ ዝደልዮም ናይ ሎሚ ኣርእስቲ ነዚ ይመስል ዓለምና ናበይ ትኸይድ ኣላ ብኩሉ መንገዲ እናረኣና حجز ዝኽእል ዝበልና ሓበሬታ ክንበኩም ኢና ላይክ ግበሩ ሰፖርት ግበሩ ሼር ግበሩ ከምኡ ድማ ከም ወትሩ ወላ ሓፀር እውን ትኹን ኮሜንትናትኩም ግደፍ እናበልኩ ናይ ሎሚ ኣርእስቲ ኣብ ዝኹዴ ከም ወትሩ ኣገዳሲት ለበዋ ዝበልኩ ድማ ክገትፈልኩ ዓለምና ብአርቲፊሻል ኢንተሊጀንስ በብሎክቼን ቴክኖሎጂ ከምኡውን ብሮቦታት ትሕንበበሉ ዘላ እንታይ ዓይነት መንገዲ ወይ ጉዕዞ እንተወሰድናይ ዘዋፃና ንዝብል ሕቶ ክሕግዝ ምንታል መጀመርያ ኣብ ሓንቲ ስራሕ ኣብ ሓደ ዓውዲ ሰርቲፊኬት ወይ ስራሕ ሒዘ ክነብር የምባል ጽቡቕ ውሳነ ይኮነን እንታይ ዳ መጀመርያ ነቲ ቴክኖሎጂ ዝሕንበበሉ ዘሎ ሓድሽ ሴክተርስ ኣብኡ ኢንቨስት ክንገብራለና በመንገዲ ስቶክ ማርኬት ከምኡውን ንበዓል ክሪፕቶ ከረንሲ ፈሊጥና ዝተውዒልና ክንጥቀመሎም ክንክእላለና እዚ ዕድል እዚ ዝድገም ዕድል እውን ኣይኮነን ካሊ ድማ ነቲ ቴክኖሎጂ ከይወሓጠና ከሎ ክንመሃሮ ክንብገሳለና እንታይ ዓውዲ ክንፈልጥ ኣለና እዚ ተማሂረ ቅድሚ ሕጂ ዘይኮነስ ከም በሓድሽ ክንመሃር ክንብገሳለና ንዑ ዝሕግዝ ፕሮግራማት ድማ ኣለና ኣትይኹም ራእይዎ ሕጉሰኩም ድማ ይኽእል እዩ thank you